እዚ ድምፂ ራድዮ ኤረና እዩ። ክቡራት ሰማዕትና፣ ዕለታዊ ዜና እንሆ። ኣብ እስራኤል ኣብ መንጎ ደገፍትን ተቃወምትን መንግስቲ ኤርትራ ኣብ ዝተላዕለ ግጭት ብውሕዱ 150 ሰባት ከም ዝቆሰሉ ማዕከናት ዜና እታ ሃገር ገሊጸን። ኣብቲ ብቀዳም 2 መስከረም ዝተኻየደ ግጭት ኣብ ከተማ ቴል ኣቪቭ ክኸውን እንከሎ፣ ደገፍቲ መንግስትን ደለይቲ ለውጥን በብወገኖም ፍቓድ ኣውፂኦም ምንባሮም ተሓቢሩ። ፖሊስ ቴል ኣቪቭ ነቲ ብእስራኤላውያን ንቅዋምን ሕግታትን ብዝምልከት ዝካየድ ዘሎ ሰላማዊ ሰልፊ ዝዓበየ ቃልቦ ሂብሉ ብምጽንሑ፣ ኣብዚ ናይ ኤርትራውያን ግጭት ብብዝሒ ተዋፈረን ነይሩ። እንተኾነ እቲ ሰላማዊ ሰልፊ ናብ ግጭት ድሕሪ ምዕራጉ፣ ሓይልታት ጸጥታ ብብዝሒ መጺኦም ኣብ ልዕልቶም ኤርትራውያን ዘንብዕ ጋዝን ናይ ሓቂ ጥያይትን ክትኩሱ ጀሚሮም። ካብቶም ኣብቲ ግጭት ዝቆሰሉ 150 ሰባት፣ 30 ዝኾኑ ኣባላት ፖሊስ ምዃኖም ቤት ጽሕፈት ፖሊስ ቴል ኣቪቭ ሓቢሩ። ካብቶም ኣባትር፣ ኣእማን፣ ካራን ዝኣመሰሉን ሒዞም ዝነበሩ ኤርትራውያን 39 ኣብ ትሕቲ ቀይዲ ኣትዮም ኣለዉ። ሓያሎ ካብቶም ናብ ሆስፒታል ዝተወስዱ ኤርትራውያን ሕክምናዊ ረድኤት ተገይሩሎም ክፋነዉ እንከለዉ፣ ብውሕዱ 11 ብጥይት ዝቆሰሉ ኸኣ ኣብ ጽዑቕ ሕክምናዊ ረድኤት ይርከቡ። ፖሊስ ቴል ኣቪቭ ንሰለስተ ጥራይ ብጥይት ወጊኡ ከም ዝቆሰለ ይገልጽ። ዝበዝሑ ኣብ እስራኤል ካብ ዝርከቡ ስደተኛታት ኤርትራውያን ምዃኖም ምፍላጥ። ቤት ጽሕፈት ቀዳማይ ሚኒስትር እስራኤል ቀዳም ኣማሲኡ ዘውፅኦ መግለጺ፣ ኣብታ ሃገር ዝርከቡ ኤርትራውያን ዝጥረዝሉ መገዲ እተጽንዕ ብደረጃ ሚኒስትር ኮሚቴ ክትቀውም ጸዊዑ ኣሎ። ኣብቲ ንሰዓታት ዝቐጸለ ሕንፍሽፍሽ ናይ ዝቆሰሉ ሰባትን ዝወረደ ዕንወትን ገና ሙሉእ ጸብጻብ ስለ ዘይተገብረሉ፣ ዝሞቱ እውን ክህልዉ ከም ዝኽእሉ ግምታት ይወሃቦ። ኣብ መንጎ ተቐናቐንቲ ሓይልታት ሱዳን ኩናት ኣብ ዝቕጽለሉ ዘሎ እዋን፣ ኣንጻር እቲ ኩናት ሰላማዊ ሰልፊ ንዘካየዱ ሰባት ኣብ ትሕቲ ቀይዲ ይኣትዉ ከም ዘለዉ ካብታ ሃገር ዝተመሓላለፈ ዜና ኣመልኪቱ። ኣብ ግዛት ብሉ ናይል ኣብ እትርከብ ከተማ ዳማዚን ብተጣበቕቲ መሰላት ደቂ ኣንስትዮ ዝተወደበ ሰላማዊ ሰልፊ ብሓይልታት ጸጥታ ክቁጸይ እንከሎ፣ ነቲ ሰልፊ ዝወደባ ደቂ ኣንስትዮ ኸኣ ናብ ቤት ማእሰርቲ ከም ዝተወስዳ ተሓቢሩ። ነዚ ዝካየድ ዘሎ ኩናት ወተሃደራውያን ሓይልታት ዝቃወም ሰላማዊ ሰልፍታት በብእዋኑ ብደቂ ኣንስትዮ እታ ሃገር ክውደብ እኳ እንተጸንሐ፣ ወተሃደራዊ መንግስቲ ሱዳን ዘይሕጋዊ ብምባል ክገትኦ ጸኒሑ እዩ። ስርዓት ኣልበሽር ምስ ተዓልወ ተበታቲኑ ዝነበረ ናይ ጸጥታ ትካላትን ሰራሕተኛታትን ጀነራል ዓብዱልፈታሕ ኣልቡርሃን ብዝገበረሎም ጻውዒት ዳግማይ ናብ ስራሕ ተዋፊሮም ኣለዉ። ነዚ ናይ ደቂ ኣንስትዮ ሰላማዊ ሰልፊ ዝቆጽይዎ ዘለዉ እዞም ኣብ ትሕቲ ኣልበሽር እንከለዉ ግፍዕታት ዝፈጸሙ ብምዃኖም ሻቕሎት ዝፈጥር እዩ ክብሉ ተጣበቕቲ መሰላት እታ ሃገር ይገልጹ። ደቂ ኣንስትዮ ሱዳን ኣልዒለንኦ ዘለዋ ጭርሖ "ጸገማትኩም ብዘይ ብረት ክንፈትሓልኩም ንኽእል ኢና" ዝብል እዩ። ፕረዚደንት ሶማል ሓሰን ሻህ ማሕሙድ ኣብ ዝሓለፈ ቅንያት ኣብ ዝተኻየደ ውግእ ሰራዊቱ ከቢድ ክሳራ ከም ዘጋጠሞ ንመጀመርያ ግዜኡ ተኣሚኑ። እዚ ፕረዚደንት ብዓርቢ 1 መስከረም ኣብ ዝሃቦ ቃል፣ "ከምዚ ዓይነት ክሳራ ኣጋጢሙና ኣይፈልጥን" ድሕሪ ምባሉ፣ ናይ ሰብን ተቖጻጺርናዮ ዝነበርና ቦታን ክሳራ ጥራይ ዘይኮነ፣ ገዲፍናዮ ዘዝለቕና ጽዋር እውን ኣብ ኢድ ጉጅለ ኣሸባብ ኣትዩ ኢሉ። ንሱ ብተወሳኺ ነቲ ዘጋጠመ ክሳራ መርመራ ተገይሩሉ፣ ብሓላፍነት ዝሕተቱ ወተሃደራውያን መራሕቲ ኣብ ትሕቲ ቁጽጽር ኣትዮም ግቡእ ፍርዶም ክወሃቡ ምዃኖም ቃል ኣትውን ኢሉ። ብኻልእ ወገን ካብ ቁጽጽር ኣሸባብ ሓራ ኣብ ዝኾና ከተማታት ስሩዕ ትምህርቲ ይጅምር ምህላው ተገሊጹ። ኣሸባብ ተቖጻጺርዎ ኣብ ዝነበረ ከተማታት ንስርዓተ ትምህርቲ እታ ሃገር ብምቕያሩ ተምሃሮ ግቡእ ትምህርቶም ክከታተሉ ከም ዘይከኣሉ እዩ ዝሕበር። መንግስቲ ሶማል 3,000 ሓደሽቲ መምሃራን ብምቑጻር ንስርዓተ ትምህርቲ እታ ሃገር ናብ ንቡር ክመልሶ ይጽዕር ምህላው ይገልጽ። ዜና ኣብዚ ይፍጸም። እዚ ድምፂ ራድዮ ኤረና እዩ።